ሰላም ንዓኻትኩም ይኹን። ሎሚ ምሸት እግዚኣብሔር ዝተመስገነ ይኹን። ብወጋሕትኡ እንሪኦ ሻሙናይ ክፋል በፂሕናልና ብዛዕባ ፆም እና እግዚኣብሔር ዝተመስገነ ይኹን። ሎሚ ምሸት እንሪኦ ድማ ክንፆም ከለና ድምፂ ኣምላኽ ይንፅረልና ዝብል ክንርኢና መበገሲና ግብረ ሃዋርያት 13 ካብ ፍቕዲ 1 ጀሚሮ ከምቦዮ ብስም የሱስ ኣብታ ኣብ ኣንጾኪያ ዝነበረት ቤተ ክርስቲያን ከዓ ነቢያትን መምሃራን ነበሩ። ንሳቶም ከዓ ባርናባስን እቲ ጸሊም ተባሂሉ ጽዋዕ ስምዖንን ልቅዮስ ቀሬናዊ ትምስ ሄሮድስ ጉስ ዝዓበየ ምናሕን ሳውልን ነበሩ። እዚኣቶም ንእግዚኣብሔር ከገልግሉን ክጾሙን ከለዉ መንፈስ ቅዱስ ነቲ ኣነ ዝመረፅኩ ኣገልግሎት ንበርናባስን ሳውልን ፍለዩ ይበሎም ምስ ጾሙን ምስ ጸለዩን ኣዳማ ንበርሎም ሞ ኣፋነዎ ኣስተውዕልና ብዚ እዞም ሓሙሽተ ሰባት እዚኦም ብሓባር እንዳጸለዩ ክልብታ ናይ ኣንጾኪያ ቤተ ክርስቲያን መፅሓፍ ቅዱስ ከምዚ ይብል መንፈስ ቅዱስ መፀሞ ተዛረቦም ብንጹር ተዛሪቦም ነቲ በርናባስን ሳውልን ኣቐዲመ ዝፈለኽዎም ዕዮ ሽዑዑ ድመፀ መልእኽቲ ይኮነን ኣቐዲሞም እግዚኣብሔር ኣምላኽ ንበዓል ሳውል ድሓር ጳውሎስ ዝኾነ ከም ዘገልግልዎ ተዛሪቡ ነይሩ እዩ። ምስ መፀ ናብ ጉባኤ ግን ብዝነፀረ መገዲ ብትንቢት ክዛረቡ ከሎ ንርኢ። ስለዚ ብመጠን ዝጾምናዮ እዞም ሰባት እዚኦም ኣበይ ነይሮም? ኣብ ጾም ነይሮም። እቲ ድምፂ ኣምላኽ ከዓ ንጹርን ግሁድን ቅልዑ ነይሩ ንዕኦም። ብመጠን ዝጾምናዮ ስጋና ሓይሊ ስለዝስእን ጉልበትና ሓይሊ ስለስእል ኣእምሮና ሓይሊ ስለስእን እግዚኣብሔር መስገንቲ ንጹር ድምፂ ኣምላኽ ክንሰምዖን ክንቅበሎም ብድርድኣና መገዲ ይኽእል እዩ። ከይፆምና ከለና ሓደሓደ ግዜ ከምዚ ንብል ድምፂ ኣምላኽ ይመፅእ ሞ ናባና ካብ ስጋይ ድዩ ካብ መንፈሰይ ድዩ ካብ ኣእምሮይ ድዩ ካብ ሰባት ድዩ ሪኮርድ ገበርኩ ቅድሚ ሕጂ ድዩ ሰባት ነገሩኒ ድዩ ካበይ ምዃን ይፈለጥኩን ድኾነ ድምፂ ክንሰማዕ ኣሎ ኢና ንብል። ካብዚ ብምሉእ ሓሰሰለባም ወፂና ግን ክንፀውም ከለና ህደ ኢልና ገፅ ናብ ቅድሚ እግዚኣብሔር ከነቕርብ ከለና ኦረዲ ስጋና እቲ ደስሕት ተሓዊሱ ድመፅ ነበረ ድምፂ ይፅቀጥ ነፍስና ድማ ሓይሊ ይስእን መንፈስና ግን ብጣዕሚ ይቃፃፀል ሞ ትፁሩይ ድምፂ ኣምላኽ ክንሰምዕ ንኽእል ኢና። ንፁር ድምፂ ኣምላኽ ብዛዕባ ሂወት ብዛዕባ ኣገልግሎት ብዛዕባ ናብራ ብዛዕባ ቆልዑ ዘድሊ መሪሕነትን ድምፂ ኣምላኽን ኣብ ደለናዮ ግዜ ሰዓትን ክንረክብ ንኽእል ኢና። ምክንያቱ ክንፀውም ከለና መንፈስና ድምፂ እግዚኣብሔር ክሰምዕ ኣክሰስ ይረክብ። ስለ ፆመ ጥራይ ኣይኮነ ንመንፈስና ድምፂ ኣምላኽ ዝመፆ ቅድሚ ሕጁ ንመፂዎ እዩ። ካብ ጥርጥርን ካብ ምውልዋልን ንካልእ ናይ ካልእ ድምፂ ኢካ ምባል ወፂኡ ብትኽክል ክሰምዖ ይኽእል። ብዝነፀረ ኣምፕሊፋይ ብዝኾነ መገዲ ነቲ ድምፂ ክሰምዖ ይኽእል። ስለዚ ድምፂ ኣምላኽ ተሓራርኸኩም ሰባት ናይ መን እዚ ድምፂ እዚ ኩሉ ሻዕ ዝሰምዕ ካባይ ድዩ ካብ ሰይጣን ድዩ ካብ ስጋ ድዩ ከመይ እየ ክገብሮ ትብሉ ሰባት ፅሙ፣ ኣብ ቅድሚ ኣምላኽ ቀረቡ። እቲ ድምፂ እንዳነፀረልኩም ክመፅ እዩ። ንፀሊ በየሱስም ኩሉ ሻዕ ከዓ ንፁም እንዳፀሙ እንዳፀልዩ ንብለና። ሰላም ንዓኻትኩም ቅዱሳን። ብሃዋርያ ሓነሽም ኢትዮጵያ ዝተፃሕፈት 23 ሓቅታት ንዕውት ፆምን ፀሎትን እትብል መፅሓፍ ኣብ ቀረባ እዋን ክዝርጋሕ ምዃና ንሕብር። ነታ መፅሓፍ ንምርካብ ኣብ ቡክ ፍሮም ኬብሮን ኣጂሜል ዶት ኮም ወይ ድማ ኣብ ስክሪን ብተፃሒፉ ዘሎ ቴሌፎናት ክትጥቀሙ ትኽእሉ። ንስኻትኩም ብሩኻት ኢኹም።